ميازيا شمونته باركة انتاي نبلع انتاي نستي انتاي نخداني لكم يتجنقوا ونجيل ماتيوس معرف شدشته قطري 31 እግዚአብሔር بعرفتي كنبر يزدلينا بنبلعون النساتيون كنحاسب نقول كوان تخونه ጎይታ ግና በዚ ነገር እዚ ይኹን በኻለውን እንተኾነ ፈጺምና ክንጨነቕ አይደለንዩ ስለዝኾነ ድማዩ ኣይትጨነቑ ዝብል ትእዛዝ ዝሃበና ግና ብኸመይና ከይተጨነቕና እዚ መሰረታዊ ነገር ክንረኽቦ ንኽእል ጎይታ ካባና ዝደልዮ እንተልዩ እቲ ንሕና ክንዓዮ ዝግብአና ብትግሃት ምዕያይን ነቲ ጎይታ ክገብሮ ዘለዎ ድማ ብምሉእ ልብና ኣሚንና ንዑ ክንገድፈሉ እዩ እግዚኣብሔር ካብ መጀመርታ ሰብ ክፈጥር ከሎ ንምድሪ ከዓያን ክሕልዋን ኢሉ ይፈጢርዎ ስለዚ ኣብ ምድሪ ክንነብር ከለና ነቲ ስጋዊ ኣካልና ዘድልየና ዘበለ ክንረክብ ግዴታ እኳ እንተኾነ ብምጭናቕና ክመፁ ከምዘይክእሉ ግና ክንግንዘብ ይግባአና እቲ ዘገርም ብምጭናቕና ኣብ ቁመትና 1 ሰንቲሜትር እኳ ትኹን ክንውስኽ ወይ ክነጉድል ከምዘይንኽእል እናፈለጥና ምጭናቕና እዩ እዚ ድማ ኣብ ጎይታ ዘለና እምነት ምጉዳሉ መረጋገፂ እዩ ስለዚ ጎይታ ንዑ ብምእማንና ዘለና ጭንቀት ከነራግብ ዘድልየና ዘበለ ድማ ካብኡ ክንረክብ ነብስና ድማ ብዕረፍቲ ክንመላለስ እዩ ዝደሊ ዝጽናዕ ጥቕሲ ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ ኣይትጨነቑ ፊልጵ ምዕራፍ 4 ቁጥሪ 6 ነስተንትን ንኸይንጭነቕ እንታይ ክንገብር ኣለና ንጸሊ ወጎይታይ ብጭንቀት ዝመጽእ ፍታሕ ከምዘየለ ፈሊጠ ኩሉ ጭንቀተይ ኣባኻ ደርቤ ብእምነት ክነብር ድኣኒ ኣሜን